ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣብ ዘዘለኹሞ ሰላም ክቡራት ሰማዕቲ። ሎሚ ሰሉስ 13 ታሕሳስ 2022 እዩ። ኣብ ዜና ድማ ኣስመራ ናይ ኢትዮጵያ ባጤራ ብር ሒዞም ዝኣተዉ ገያሾ ተኣሲሮም። ኢትዮጵያ ልዕሊ 1600 ፍርያታ ናብ ቻይና ብዘይቀረጽ ክትልእኽ ተፈቒድዋ። የመን ኣብ ዝሓለፈ 8 ዓመታት ኲናት 11,000 ቆልዑ ግዳያት ሞትን መቑሰልትን ምዃኖም ሕቡራት ሃገራት ገሊጹ ዝብሉ ኣርእስታት ብዝርዝር ክንድህስሶም ኢና። ሰናይ ምክትታል። هذه إذاعة إرنا. ዜና ብዝርዝር። ናብ ኣዲስ ኣበባ ገይሾም ናብ ኣስመራ ዝተመልሱ ክልተ ኤርትራውያን ኣስታት 10,000 ብር ሒዝኩም ጸኒሕኩም ብዝብል ተኣሲሮም። እቶም ኣብ ንግዲ ከም ዝነጥፉ ዝተሓበሩ ኣብ ክሊ ዕድመ ስሳታት ዝርከቡ ክልተ ኤርትራውያን ኣብ 16 ሕዳር ኣብ ማዕርፎ ነፈርቲ ኣስመራ ድሕሪ ምትሓዞም ጉዳዮም ክሳብ ዝጻረ ኣብ ማይ ስርዋ ተኣሲሮም ከም ዘለዉ መቕረብ ናይ ሓደ ካብኣቶም ንራድዮ ኤረና ኣረጋጊጹ። ብዝተፈላለየ ምኽንያታት ናብ ኣዲስ ኣበባ ገይሾም ዝቐነዩ ኣዴታት ዝርከብዎም ሓያሎ ሰባት ናብ ኤርትራ ኣብ ዝተመልስሉ ካብ ማዕርፎ ነፈርቲ ኣስመራ ተኣሲሮም ከም ዝተወስዱ ኣብ ናይ ዝሓለፈ ወርሒ ፈነወና ምቅልሑ ይዝከር። እቶም ሽዱሽተ ኣብ ወርሒ ጥቅምቲ ከም ዝተኣስሩ ክጥቀስ እንከሎ፣ ብ9 ሕዳር ድማ ኣርባዕተ መንእሰያትን ሓንቲ ኣደን ብተመሳሳሊ ኣብቲ ማዕርፎ ነፈርቲ ብኣባላት ጸጥታ ተታሒዞም ከም ዝተወስዱ እዩ ተመልኪቱ። ዝተኣስርሉ ምኽንያት ግና ክፍለጥ ኣይከኣለን። ካብ ኤርትራ ናብ ኢትዮጵያ ገይሾም ርክባት ኣብ ወጻኢ ምስ ዝርከቡ ተቓወምቲ ምዝርጋሕ ካብ ኣስመራ ዝተወስደ ኣሳእል ብመንገዲ ማሕበራዊ ሜድያ፣ ምዝርጋሕ ኣብ ኤርትራ ዝተኸልከለ መዛሙርን ደርፍታትን፣ ምውህላል ናይ ወጻኢ ሸርፍን ካልእን የሰላስሉ ኣለዉ ተባሂሎም ኣብ ልዕሊ ዝተጠርጠሩ ኤርትራውያን ምክትታል ይካየድ ምህላዉ ይግለጽ። መንግስቲ ቻይና ካብ ባሕቲ ታሕሳስ ኣትሒዙ ኣብ ምዕባል ካብ ዝርከባ 16 ሃገራት ንዝኣቱ ሰደድ ብዜሮ ታሪፍ ክገብሮ ብዘሕለፎ ውሳኔ፣ ኢትዮጵያ 1664 ፍርያታ ናብታ ሃገር ብዘይቀረጽ ክትልእኽ ተፈቒድዋ። እቲ መንግስቲ ኣብ ዝሓለፈ ሳልስቲ ኣብ ዘውጽኦ መግለጺ፣ ኣቐዲመን ኣብቲ ዝርዝር ዝነበራ ኤርትራን ኢትዮጵያን ዝርከበን ሃገራት ዞባ ቀርኒ ኣፍሪቃ ካብቲ ዕድል ከም ዝተገለላ እዩ ኣሚቱ። ኢትዮጵያ ካብቲ ናይ ቻይና ናይ ቀረጽ ናጻ ሰደድ ዕድል ዝተገለለትሉ ምኽንያት ምድንጓያት ሰነድ ምዃኑ ብኣግኡ ኣፍሊጣ ነይራ። ሚኒስትሪ ንግዲ እታ ሃገር ብሶኒ 12 ታሕሳስ ኣብ ዘርግሖ መግለጺ፣ ኢትዮጵያ እቲ ዕድል ከም ዝተኸፍተላ ብምርግጋጽ፣ ዝተፈላለየ ፍርያታ ብዘይቀረጽ ናብ ቻይና ክትልእኽ ምዃና ሓቢሩ። ቻይና ነዚ ን11 ሃገራት ሂባቶ ዘላ ፍርያተን ብዘይቀረጽ ክልእካ ዝፈቅድ ዕድል ከም ግብረ መልሲ ተመሳሳሊ ንግዳዊ ውዕል ከም ዘይተገድድ እዩ ተመልኪቱ። ኣብ 2020 ኣስታት 264 ሚልዮን ዝተገመተ፣ መብዛሕትኡ ከም ዚንጎን ነሓስን ዝኣመሰለ ማዕድናት ናብ ቻይና ከም ዝለኣኸት እትግለጽ ኤርትራ፣ ካብቲ ዕድል ዝተኣልየትሉ ምኽንያት ኣይተፈልጠን። ኣብ የመን ካብ 2014 ኣትሒዙ ኣብ መንጎ መንግስትን ሑትን ብዝካየድ ዘሎ ኲናት ብውሕዱ 11,000 ቆልዑ ግዳያት ሞትን መቑሰልትን ከም ዝኾኑ ሕቡራት ሃገራት ገሊጹ። ማዕከን ንቆልዑ ሕቡራት ሃገራት ዩኒሴፍ ብ12 ታሕሳስ ኣብ ዘውጽኦ መግለጺ፣ ብሰንኪ እቲ ግጭትን ሳዕቤናቱን ግዳያት ናይ ዝኾኑ ብዝሒ ቆልዑ ካብዚ ዝተጠቕሰ ኣሃዝ ክዛይድ ከም ዝኽእል ኣስሚሩሉ። ዩኒሴፍ ካብ 2015 ክሳብ 2022 ኣብ ዝነበረ ዓመታት ባዕሉ ዝመዝገቦ ብዝሒ ሞት ቆልዑ 3774 ምዃኑ ጠቒሱ። ብስዑዲ ዓረብን ሕቡራት ኢማራትን ዝምራሕ ኤርትራ እውን ዝተጸንበረቶ ልፍንቲ፣ ንመንግስቲ የመን ብምድጋፍ ካብ 2015 ክሳብ 2020 ዘካየዶ ናይ ነፈርትን ሚሳይላትን ጽዑቕ ደብዳብ ቀንዲ ካብቲ ንቆልዑ ግዳያት ሞትን መቑሰልትን ዝገበረ እዩ። ብሰንኪ እቲ ግጭት ካብ ቤት ንብረቶም ዝተመዛበሉ ስድራ ቤታት ንቆልዑ ንዘይውሑስ መነባብሮን ሕማምን ኣቃሊዕዎም ከም ዘሎ ዘገንዘበ እቲ ኣህጉራዊ ትካል፣ ሓደ ካብቲ ኣውራ ሳዕቤናት ድማ ጥሜትን ዓጸቦን ከም ዝኾነ ኣተሓሳሲቡ። ሕቡራት ሃገራት ብዘቕረቦ ጸብጻብ መሰረት፣ ኣብ የመን መብዛሕትኦም ትሕቲ 5 ዓመት ዝዕድሚኦም ኣስታት 2.2 ሚልዮን ቆልዑ ብዋሕዲ መኣዛዊ መግብታት ተጠቒዖም ኣለዉ። ኣብ ርእሲ እዚ፣ ሰኣን እኹል መድሃኒታት ቆልዑ ብቐሊሉ ክፍወስ ብዝኽእል ሕማማት ይሳቐዩ ምህላዎም ኣመልኪቱ። ኣብ የመን ናብ ቆልዑ ዘተኮረ ሰብኣዊ ረድኤት ንምውሓዝ ናይ ኣስታት 484 ሚልዮን ዶላር ምወላ ከም ዘድሊ ዩኒሴፍ ተማሕጺኑ። ክቡራት ሰማዕቲ፣ ዜና ተዛዚሙ ኣሎ።